ኣብ ጋዜጣ ሓዳስ ኤርትራ ኣብ ዝተፈላለዩ ዓምድታት ዝተፈላለዩ ጽሑፋት ብምቕራብ ዝፍለጥ ብፍላይ ድማ ኣብ ዓምዲ ልቢ ወለድ ዝተፈላለዩ ሓጸርቲ ጽሑፋት ብምቕራብ ብብዙሓት ኣድናቖት ዝረኸበ ጸሓፋይ እዩ። በታ ኣብ ቅድሚ ስሙ እትጸሓፍ ማዕርጉ ግርማ ኣብ ርእሲ ግርማ ብምውሳኽ ንኣንበብቱ ናይ ፍቕሪ ሽታ ፍሉይነትን ሂቦም። ጆሜትራ ደጀን ተኽለ ጆሜትራ ደጀን ኣብ 2005 ኣብ ቀዳማይ ዙርያ ሃማሞት ሳዋ ናይ ጆሜትራ ማዕርጉ ክረክብ ክኢሉ ካብ ንእስነቱ ናይ ምንባብ ልምዲ ዝነበሮ ጆሜትራ ደጀን ካብ 2009 ጀሚሩ ዝተፈላለዩ ጽሑፋት ይፈታትን ምንባሩ ይዕልል። እንተኾነ ግን ጽሑፋቱ ናብ ኣንበብቲ ከብጽሖም ዝኽኣለ ኣብ 2018 እዩ ነይሩ። ዝያዳ ትምህርቲ ምስ ወሰኸን ብዙሕ መጽሓፍቲ ከንብብ ምስ ጀመረን ድማ ነቲ ዝነበሮ ጽሑፍ ብዝያዳ ማዕቢሉ ክዳለዎን ከቕርቦን ክኢሉ እዩ። ከም ዝበልኩ ካብ ህፃኔ ኣንባቢ ነይረ በዛ ኣጋጣሚ እውን ወለደይ ከመስግኖም ይደሊ ኣብ ገዛና ጋዜጣን መጽሓፍትን መሊኢ ስለዚ እዚ ጋዜጣን መጽሓፍትን ከኣነ እንታይ ጌርኒ ንኽጽሕፍ ደሪኽኒ ካብ ህፃኔ ማለት እዩ። ስለዚ ዳርጋ ኣብ ሳልሳይ ክፍሊ ከለኹሲ ኣብ ሰውራ ዝተተርጎመት ቀይሕ መንዲል ትብል መጽሓፍ ኣንቢበ ሳልሳይ ክፍሊ ገለ ነይረ እዛ መጽሓፍ ክሳብ ሕጂ ኣላ ኣብ ገዛ ካብኡ ሽዑ ከመይ ገይሮም እዮም ዝጽሕፉ ነዚ ዝጽሕፉ ጃኡ ኣብታ መጽሓፍቲ እያ ዘሎ ገጸ ባህሪ ብጣዕሚ እዩ ናይ ቻይና መጽሓፍ ብጣዕሚ ትህፃን ዝምስጠካ ሕጂ ከምዛ ዓይነት ጽሑፋት ንኽጽሕፍ ድርኺት ሓዲርኒ ከምኡ እንዳበለ ከዓ ድሓር ሽዑ እኮ ናይ ጋዜጣ ዓቕሚ ነበረን ግን ናብ ሬድዮ ናብ ድምፂ ሓፋሽ ይሰድድ ነይረ ጥቕስታት ገለ መለ ካብ ጋዜጣ ትወስዶ ዝተፈላለዩ ካብ መጽሓፍ ትሪኦ ገለ ትወስድ ብኸምኡ ጀሚረ ማለት እዩ። ልቢ ወለድ ዝተፈላለዩ ክፍልታት እዮም ዘለውዎ። ነዊሕ ማእከላይ ከምኡውን ኖቨል ተባሂሉ እውን ክመቃቀል ይኽእል። ካብዞም ዝስዕቡ ክፋላት ኣበየናይ ጥቂትካ ትሰርሕ ኢልና ብዝሓተትናሉ ኣነ እኳ ክሳብ ሕጂ ዳርጋ ኣብቲ ማእከላይ ልቢ ወለድ እየ ዘለኹ ዳርጋቶም ዝበዝሑ ልቢ ወለድ ንፅሕፎም ኣብ ጋዜጣ ካብ 20 ሳብ 30 ስለዘይሓልፉ ኣብቲ ማእከላይ ልቢ ወለድ ኢና ነእትዎ ንዕኡ ኣብኡ እየ ከዓ ተኪረ ዝያዳ ክሳብ ሕጂ ዝፅሕፍ ዘለኹ ማለት እዩ። ጆሜትራ ደጀን ክሳብ ሕጂ 8 ተኸታተልቲ ልቢ ወለዳት ኣቕሪቡሎ። ንሳተን ከዓ ምስጢር፣ ቀለቤት ኪዳን፣ ደበና ፍቕሪ፣ ደወል ወጋሕታ፣ ጸሊም ንብዓት፣ ቀስቲ ሳሮን፣ ቅናት ፍቕሪ ዝብል ኣርእስቲ ዝነበረን እየን። ዝበዝሕ ጽሑፋቱ ኣብ ፍቕሪ ዘተኮረ እዩ። ስለምንታይ? መብዛሕትኦም ጽሑፋተይ ፍቕሪ እዮም ዝሽትቱ እቲ ምኽንያት ፍቕሪ ንህይወትና ኩሉ ነገር ናይ ኩሉ ነገር መእሰሪ ህይወትና ሲ ፍቕሪ እዩ። ሰብ ብፍቕሪ ዝነብር ኣብ ህይወቱ ካብ ፍቕሪ ወፃኢ ዝነብር እንተኾይኑ ክስጉም ኣይክእልኒ ማለት እዩ። ስለዚ ኣነ ከዓ እንታይ ዝብል ርድኢት ኣለኒ ብዙሕ ሰብ ኣብ ዝኾነ ስራሕ ማለት እዩ ብፍቕሪ ክንቀሳቀስ ኣለዎ፣ ብፍቕሪ ክዓይ ኣለዎ፣ ብፍቕሪ ክመሃር ኣለዎ፣ ብፍቕሪ ክነብር ኣለዎ፣ ብፍቕሪ ክንቀሳቀስ ኣለዎ። እንድሕር ፍቕሪ ዝብል ቃል ኣጉዲሉ ወይ ነቲ ፍቕሪ ናይ ተግባራት ናይ ፍቕሪ እንተጉዲልዎ ግን ኣብ ህይወቱስ ገለ ነገር ክጎድሎ እዩ፣ ዓወት ክጎድሎ እዩ፣ ቃንዛ ክስምዖ እዩ፣ ጥዕናውን ክጎድሎ እዩ ዝብል ርድኢት ስለ ዘለኒ መብዛሕትኡ ግዜ ካብ ፍቕሪ ኣይወፅእን ኣብኡ እየ ዝፅሕፍ። ዝያዳ እቲ ማሕበራዊ ህይወት ናይ ሕብረተሰብና ከዓ ንምዕባይ እየ ዝፅዕር ማለት እዩ። ብተወሳኺ ጆሜትራ ደጀን ኣብ ናይ ደብዳቤ ፍቕርን ግጥምን ይነጥፍ እዩ። ደብዳቤ ፍቕሪ ናይ በይኑ ዓምዲ ብምሓዝ ዝተፈላለዩ ጽሑፋት ናይ ፍቕሪ ዘቕርብ እዩ። በዚ እውን ካብ 2009 ጀሚሩ ዝተፈላለዩ ጽሑፋት ብመልክዕ ደብዳቤ ፍቕሪ ይሰድድ ምንባሩ ይዕልል። ኣብ 2011 ዝወሰዱ ናይ 6 ወርሒ ትምህርቲ እውን ሙሉእ ዓምዲ ሒዙ ክጽሕፍ ኣኽኢልዎ እዩ። ልዕሊ 120 ግጥምታት እውን ጽሒፉሎ። ኣብ ንጽሕፈሉ ግዜ ከነማልኦም ዘለና ነገራት ኣለዉ። ሓደ ካብኦም እውን መሰል ዋንነት ማለት ኮፒራይት ናይ ጽሑፋት ምሕላው እዩ። ብጣዕሚ ሓደ ጽሑፍ ምስ ተጻሕፈ ኣብ ሓደ ነገር ምስ ተጻሕፈ ሲ ዋንነት ኣለዎ።
ስለዚህ ኩሉ ግዜ ከዓ ንሕና ብባህሪ ሕጂ ብዛዕባ ቋንቋ ትግርኛ ንዛረብ ስለ ዘለና ብቋንቋ ትግርኛ ዝተጻሕፉ መጽሓፍቲ ኣብ ከባቢና ዘለዉ ኣነ ማለት ከም ኣነ ክሪኦም ግዴታ ይጽሕፍ ክሳብ ዝሃለዉ ስለዚ ነቲ ዝተጻሕፈ መጽሓፍ ከይደግም ኮፒራይት ከይጥሕስ ሓሳባት ናይ ካልኦት ሰባት ከይወስድ ኣዝዩ ክጥንቀቕ ኣለኒ ስለዚ እዚ ብጣዕሚ ኮፒራይት ማለት ሲ ነፍስኻ ምፍላጥ ማለት እዩ ምክንያቱ ንሓደ ነገር ኣልዕል ኣቢልካ ንኸይትጥቀመሉ እዩ ዝሕግዘካ ናይ ካልኦት ሓሳባት ወሲድካ ስኻ ንኸይትጥቀመሉ ስለዚ ናትካ ከዓ ካልኦት ከይወስዶ ሕጂ ናትካ ካልኦት ከይወስዶ እንድሕር ተሓስብ ኮንካ ከዓ እስኻ ነቲ ናይ ካልኦት ክትሕሉ ኩሉ ግዜ ከባቢኻ ክድህስስ ኣለካ ክተነብብ ኣለካ መጽሓፍቲ ክትርኢ ኣለካ ስለዚ ድሕሪኡ እስኻ እቲ ንብሎ ዘለና ሕግታት ከዓ እንዳማልኣኻ ጸሓፊ ትኸውን ማለት እዩ ምክንያቱ ጸሓፊ ማለት ስነ ስርዓትን ስነ ምግባርን ዘለዎ እዩ ብኩሉ ነገር ምሉእ ማለት እዩ እቲ ሕብረተሰብ ካብኡ እዩ ዝመሃር እሱ ካብቲ ሕብረተሰብ ዝተምሃሮ ነቲ ሕብረተሰብ እዩ ዝህቦ ስለዚ ካብቲ ሕብረተሰብ ትምህርቲ ወሲዱ ነቲ ሕብረተሰብ ዘይምህር እንድሕር ኮይኑ ጸሓፊ ክንብሎም ክንሽገር ኢና ማለት እዩ ካብዞም ክንገልጾም ዝጸናሕና ሓሊፉ ጆሜትራ ደጀን ኣብዛ ዓመት ዝተሓትመት መጽሓፍ ኣዳልዩ መጽሓፍ ፍቅሪ ዳይል ከመሊስኪም ክሳከይ ንብል እምበር ደሴት ፍቁራትያ ትብል እዛ መጽሓፍ እዚኣ ከኣኒ ኣብ 2009 ኣብ ባፂዓ ተጻሒፋ ክሳብ ሕጂ ከዓ ኣብ ሕትመት በጽሓትን ጸኒሓ ብሕጂ ኣብ 2021 ኣብ ሕትመት በጽሓ ማለት እዩ ደሴት ፍቁራት ከም ዝበልኩ ኣብ ፍቅሪ ጾታ ይኮነትን ዝያዳ ኣተኪራ ትሰርሕ ኣብቲ ነገራዊ ፍቅሪ ኣብቲ ናይ ተሓሳስባና ፍቅሪ ዝያዳ ኣተኪራ ትሰርሕ እወታውን ኣልታውን ሓሳባት ሰብ ብኸመይ ዝዕወት ክዕወት እንተኮይኑ ከንታይ ነጥቢ ከልዕል ዘለዎ ኣብ ህይወት ክልተ መገዲ ኣሎ እወታውን ኣልታውን መገዲ ክልቲኦም መገድታት ክዕውቱ ይኽእሉ እዮም ኣይናይ ዓወቲ ግን ዕምሪ ዘለዎ ስለዚ በኣልታዊ መገዲ ተኸይድካ ክትዕወት ትኽእል ኢኻ ብኣወንታዊ መገዲ ተኸይድካ ክትዕወት ትኽእል ኢኻ ኣይናይ ግን ኣብ ደረት ኣፍ ልብኻ ደው ኢሉ ነዊሕ ዓመታት ዝገብር ዕምሪ እዚታት ዛዕባታት ኣልዒላ ኣብቶም ገጸ ባህሪ ምስቲ ሕብረተሰብ ኣጋጭያ ናይቲ ሕብረተሰብ ቅንዕና ወሲዳ ነቲ ሕብረተሰብ ከኣኒ ቅንዕና ትምህር መጽሓፍ በዞም ዘቕረቦም ጽሑፋት ኣብ ዝተፈላለዩ ውድድራት ክሳተፍ ክኢሉ እዩ ካብኡ ዝቐስሞ ተመክሮ ድማ ቀሊል ኣይነበረን መብዛሕትኡ ግዜ እኳ ኣብ ሓፂር ዛንታን ኣብ ግጥምን ገለይቲ ውድድር ተወዳዲረ ይፈልጥ እየ ብጣዕሚ ይጥዕም ከማ ምውድዳርካ ብጣዕሚ ይጥዕም ኣብ ኩሉ ኣብ ሳዋ ተወዳዲረ ነይረ ኣጋጣሚ ኮይኑ ኣብ 2005 ኣብኡን ናይ ግጥሚ ናይ ሓፂር ዛንታን ተዓዊተ ነይረ ኣብ ኮሌጅ ናይ ነፍሒ ብሓንቲ ሕተኻ ዘይሓቶ ትብል ግጥሚ እውን ተዓዊተ ነይረ ኣብዚ ናይ ሰራሕተኛታት ማሕበር እውን ኣብኡን ኣሰር ሽዳ ትብል ሓፂር ዛንታ ተዓዊተ ሕጂ ጥዕሚ ብጣዕሚ ከምቲ ዝደለ ውድድራት የለውን ኣብ ኣይስሩዕን እዮም ግን ክህሉ ጽቡቕ እዩ ብጣዕሚ ነብስኻ ፈታሽ እዩ ልዕሊ ዝኾነ ነገር ከዓ ምስ ከመኻ ጸሓፍቲ ትላለ ኣብኡ ተዓዊትካ ይኮነንቲ ብልጩ ሰባት ከመኻ ጸሓፍቲ ትላለ ምስኦም ይህን ምሂን ትበሃል ነቲ ናትካ ሓሳባት ትዕብዮ ምስኦም ርእይቶታት ካብኦም ትቕበል እስኻ ብመንጽሩ ርእይቶታት ኣብ ልዕሊኦም ዘለካ ሓሳባት ትህቦም ስለዚ ውድድር ብጣዕሚ ኣገዳሲ እዩ በዛ ኣጋጣሚ ከዓ እቲ ናይ ውድድር ከሚሳት ክስራዕ ይላቦ ማለት እዩ ዝዕድል ስለረኺበ ዘሎ ጆሜትራ ደጀን ብዘይካ ኣብ ስነ ጽሑፍ ኣብቲ ብትምህርቲ ዝረኸቦ ናይ ጆሜትራ ሞያ ከመይ ይሕዞ ኣብ 2010 ኣብ ማእከል መንግስታዊ ጋራጅ ምስ መጻኹ በዚ ሞያ ዝመጽእ ማለት እዩ ኣብ ፒችን ትበሃል ትካል ኣትየ ኣዘ ጽቡቕቲ ትካል ማሽናት ተጋጣጥም ድሕሪኡ ሓደ 2 ዓመት ኣብኡ ምስ ጸናሕኩ ከኣኒ ፕሪካስ ትበሃል ካብ ዓድላን ሓንቲ ካምፓኒ ናይ ገዛውቲ ተሃንጽ መጽእ ኣጋጣሚ ኮይኑ ከዓ ኣብ ዓዲ ረኺበ ኣብታ ትካል ከዓ ይሰርሕ ነይረ ከም ኦፕሬተር ኮይኑ ማለት እዩ ዝጋጣጠም ዘሎ ገዛውቲ ማለት እዩ ብጣዕሚ ጽቡቕ ስራሕ እዩ ኣብኡ ብዙሕ ትምህርታት ወሲድና ምስ ወጻእተኛታት ደቂ ዓዲ እውን ኣለና ድሕሪኡ ኣብቲ ስራሕ ከኣኒ ከምዚ ትርእዮ ዘነእዳዊ እዚአን ሓደጋ ኣጋጢሙኒ ማለት እዩ በዚ ናይ ጆሜትራ ስራሕ ማለት እዩ ድሕሪኡ ኩነታት ጥዕና ምግባር ዘለኹ ማለት እዩ እምበር ብጣዕሚ ዝፈትዎ ሞያ እዩ ልዕሊ ዝኾነ ነገር ከዓ ምስ ስነ ጥበብ ዝተተሓሓዘ ተተሓሒዙ እዩ ዝኸይድ ስለዚ ኣጋጣሚ ኮይኑ ኣብ እዚ ናይ ወፍሪ ልምዓት እዩ ዝበሃል ማለት እዩ ንኤርትራስ ዘነእዳዊ እዚአን ረኪበ ኣለኹ ማለት እዩ ከፊለላ ኣለኹ መስዋእቲ
ካብ ሎሚ ጽባሕ ንኽጽብቕ ንጽባሕና ማዕድኻ እተውፅኦም መደባት ፍሉይነት ክህልዎም ግድን እዩ በዚ እውን ናይ መጽዓ መደብ ጂኦሜትራ ዲጅን ከም ዝስዕብ ይመስል ናይ መጻኢ መደባተይ ብዙሓት እዮም ኣምላኽ ይሓግዝ ብዝኾነ ብዙሕ መጽሓፍቲ ምፍራይ ካልእ ዕላማ የብለይን ኣነ ዝበዝሑ ግዜ ኣብ መጽሓፍትን ኣብ ጽሑፋትን እየ ስለዚ ብዙሓት መጽሓፍቲ ከፍሪ ይሓስብ ማለት እዩ ኣትሊስት ኣብ ሓደ ዓመት ክልተ መጽሓፍ እንዳብረኻ ነቲ ሕብረተሰብካ ካብኡ እንዳወሰድካ ምምላስ ማለት እዩ ሓድሽ ነገር ኣይኮነን ሕብረተሰብና ናቱ ኢና ንነግሮ ዘለና ግን ከም ዝእክብ ኣቢልካ ክትቦ ከለኻ ንዕኡ ከንብብ ከለኻ ብጣዕሚ ጽቡቕ እዩ